ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ረቡዕ 22 መጋቢት ዝተዳለወ ሓፀርቲ ዜናታት ሃገራት ኖርዲክ እንሆ። ፈለማ ቀንዲ ነጥብታቱ። ዞባ ሳፕሚ ብዓለማዊ ዋዒ ኣዝዩ ብኣሉታ ይጽሎ ኣሎ ተባሂሉ። ሽወደን ኣብ መጻኢ ክልተ ጫፋት ሙቐት ከይተርኢ ስግኣት ምህላው ተገሊጹ። ንቆልዑ ዝወሃብ ዘሎ መድሃኒት መዐገሲ ጭንቀት ከም ዘሻቕሎ ኮሚቴ መሰል ህጻናት ውድብ ሕቡራት ሃገራት ገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ፓነል ክሊማዊ ለውጢ ውድብ ሕቡራት ሃገራት ንክሊማዊ ቅልውላው ኣመልኪቱ ዝሓለፈ ሰኑይ ጸብጻቡ ዕላው ገይሩ። እቲ ትካል ኣብ ጸብጻቡ ህልው ምፍናው ካርቦን ከምዚ ዘለዎ እንተቐጺሉ ዓለማዊ ዋዒ ካብቲ እተቐመጠሉ ሸቶ ማለት 1.5 ዲግሪ ሴልሲየስ ክውስኽ እዩ ክብል ኣተሓሳሲቡ። እዚ ብፍላይ ኣብ ተኣፈፍቲ ከባቢታት ዓለምና እንተላይ ኣብ ዞባ ሳፕሚ ሰሜን ሽወደን ኣዕናዊ ሳዕቤን ክህልዎ እዩ ኢሉ ኣሎ እቲ ጸብጻብ። እዚ እናኾነ ኣማኻሪት ዘይመንግስታዊ ውድብ ቆንስል ሳፕሚ ሱዛን እስራኤልሰን በቲ ዝወፀ ጸብጻብ ጓሂ ከም እተሰምዓ ገሊጻ። በዚ ሰኑይ ዝወፀ ጸብጻብ ውድብ ሕቡራት ሃገራት ፍርህን ጓህን ተሰሚዑኒ። ብዛዕባ እቲ ሓደጋ ብዙሕ ንፈልጥ ክንስና ዝሃብናዮ ግብረ መልሲ ግና ኣዝዩ ውሑድ እዩ። ብዝቐልጠፈን ብውሕሉልን ኣገባብ ግብረ መልሲ ክንህብ ከድልየና እዩ ክትብል ቅሬታ ገሊጻ። ህልው ዓለማዊ ዋዒ ኣብ ህይወት ህዝቢ ሳሚ ድሮ ኣዕናዊ ሳዕቤናት ይኸትል ምህላው፣ ከም እኒ ዓጋዜን ዝመሰሉ ሃብቲ እቲ ከባቢ ኸኣ ሓደጋ ህላዊ ብቕድሚኦም ተገቲሩ ምህላው ሱዛና እስራኤልሰን ወሲኻ ኣመልኪታ ኣላ። ኣብ ዞባ ሳሚ ዝርከቡ ዝተፈላለዩ ኣካላት ከም ዝውክል ዝገልጽ ውድብ ሳሚ ንሰሜን ሽወደን እውን ከም ዘጠቓልል ዝፍለጥ እዩ። ብተመሳሳሊ ዜና፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ነቲ ብቕድሚ ትማል ብበይነ መንግስታዊ ፓነል ክሊማዊ ለውጢ ዝወፀ ጸብጻብ ኣመልኪቱ፣ እዚ ንወዲ ሰብ ናይ ምህላውን ዘይምህላውን ሰነድ እዩ ክብል ንኣገዳስነት እቲ ስግኣት ኣስሚሩሉ ኣሎ። እዚ ይኹን እምበር ክሊማዊ ለውጢ ንምብዳህ ብደረጃ ውልቀ ሰብን ፖለቲካን ከምኡውን ቁጠባን ብዙሕ ኣማራጽታት ምህላው ኣብ ቤት ጽሕፈት ክሊማ ሽወደን ተመራማሪ ከምኡውን ኣብ በይነ መንግስታዊ ፓነል ክሊማዊ ለውጢ ወኪል ሽወደን ማሩ ራሙካይነን ገሊጹ። ህልው ዋዒ ዓለምና ክንዓግት እንተኾይንና ፈነወ ካርቦን ክነጉድል ከም ዝግባአና ርዱእ እዩ። እዚ ንምግባር ከኣ ኣገባብ ህይወትና ክንቅይር፣ ምስ ኣከባቢ ዝሰማማዕ ቴክኖሎጂን ተሓዳሲ ጸዓትን ክንጥቀም ከድልየና እዩ ክብል ሓቢሩ። ዓለማዊ ዋዒ ክልሰ ሓሳብ ጥራይ ዘይኮነ ንሽወደን ብቐጥታ ዝጸሉ ጉድ ክስተት እዩ ዝበለ ራሙካይነን፣ ኩነታት ከምዚ ዘለዎ እንተቐጺሉ ሽወደን ዘይርጉእ ዊንተር ከምኡውን ክልተ ጫፋት ክሊማ ማለት ኣዝዩ ዝሑልን ኣዝዩ ሃሩርን ኩነታት ኣየር ክረኣያ ይኽእል እዩ ክብል ወሲኹ ኣተሓሳሲቡ ኣሎ። ኣብ ሽወደን ንቆልዑ ዝወሃብ ዘሎ መድሃኒት ሕማም ስነ ኣእምሮ ከም ዘሻቐሎ ኮሚቴ መሰል ህጻናት ውድብ ሕቡራት ሃገራት ገሊጹ። ኣብ ሽወደን ኣብ ህጻናት ብዝረአ ዘሎ ስነ ኣእምሮኣዊ ምምዝባል ብርክት ዝበሉ ቆልዑ ከም እኒ መዐገሲ ጭንቀት ዝኣመሰሉ መድሃኒታት ብሓካይም ከም ዝእዘዘሎም ዝፍለጥ እዩ። እዚ መድሃኒታት ኣዝዩ ኣገዳሲ ኣብ ዝኾነሉ እዋን ገዲፍካ ንቆልዑ ብትእዛዝ ክወሃብ የብሉን። ቆልዑን ወለዶምን ከኣ ብዛዕባ ጎድናዊ ሳዕቤናት እዚ መድሃኒት እኹል ሓበሬታ ክወሃቦም ኣለዎ ክትብል እታ ኮሚቴ ለበዋ ኣመሓላሊፋ ኣላ። ሽወደን ካብተን ንሕማም ኣእምሮ ብመድሃኒት ዝሕክማ ሃገራት ሓንቲ ምዃና ኣባል ኮሚቴ ውድብ ሕቡራት ሃገራት ብራይ ጉድበንዞን ይገልጽ። እዛ ኮሚቴ ሃገራት ንውዕል መሰል ህጻናት ብኸመይ ኣብ ትግባር የውዕሎ ምህላውን ኣብ ነፍሲ ወከፍ 5 ዓመታት ከም እትቆጻጸርን እዚ ብኸመይ ክመሓየሽ ከም ዝግብኦ ለበዋታት ከም እትሕልፍን ዝፍለጥ እዩ። ሬድዮ ሽወደን ነዚ ኣመልኪታ ኣብ ዘካየደቶ ዳህሳስ ወለዲ ንደቆም ዝተዋህበ ክንክን ኣመልኪቶም ዓመታዊ ሻቐሎኦም ከም ዝገልጹን ኣብ ብርክት ዝበለ ግዜያት ድማ ሓካይም ጎድናዊ ሳዕቤን ኣብ ግምት ከየእትዉ ንህጻናት መድሃኒት መዐገሲ ጭንቀት ከም ዝእዝዙን ኣጣሊላ ኣላ። እዞም ለበዋታት ኮሚቴ ውድብ ሕቡራት ሃገራት ኣገደስቲ ብምዃኖም ብዕቱብ ክረኣዩ ይግብኦም እዩ ክብል ሚኒስተር ጥዕናን ማሕበራዊ ጉዳያትን ያዕቆብ ፎርስመድ ካብ ሰልፊ ክርስትያናዊ ዲሞክራሲ ኣተሓሳሲቡ ኣሎ። ኣህጉራዊ ቤት ፍርዲ ገበነኛታት ኣብ ከተማ ኪቭ ናይ መርመራ ቤት ጽሕፈት ይኸፍት ኣሎ። ዕላማ እዚ ኦፊስ ድሕሪ ወራር ሩስያ ኣብ ውሽጢ ዩክሬን ተፈጺሞም ዝበሃሉ ገበናት ኲናት ንምምርማር እዩ ተባሂሉ ኣሎ። ሽወደን ነዚ ዕላማ ሰለስተ መርመርቲ ፖሊስ ከተበርክት እያ። ተሓታትነት ንምርግጋጽ እቲ ቀዳማይ ስጉምቲ ኣህጉራዊ ቤት ፍርዲ ገበነኛታት ብስሉጥ መንገዲ ሓበሬታ ንኽእክብ ምኽኣል እዩ። ነዚ ንምግባር ድማ ብዙሓት ሃገራት ክኢላዊ ዓቕመን ብምውፋር ክሕግዛና እየን ክብል ሚኒስተር ፍትሒ ሽወደን ጉናር ስትሮመር ንሬድዮ ሽወደን ገሊጹ ኣሎ። ብሰኑይ ኣብ መላእ ዓለም ዝርከቡ ሚኒስተራት ፍትሒ ኣብ ከተማ ላንደን ኣህጉራዊ ዋዕላ ብምክያድ ንኣህጉራዊ ቤት ፍርዲ ገበነኛታት ዘለዎም ደገፍ ምግላጾም ዝፍለጥ እዩ። ካብ ምጅማር እዚ ወራር ኣትሒዛ ሩስያ ብዓሰርተታት ኣሽሓት ዝቑጸር ገበናት ኲናት ፈጺማ እያ ክብሉ ሰብ መዚ ዩክሬን ክኸሱ ጸኒሖም ኣለዉ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣብ ከባቢ ስቶክሆልም ምስ ጎነጻዊ ንጥፈታት ብዝተሓሓዝ ብዙሓት ሰባት ኣብ ትሕቲ ቀይዲ ፖሊስ ኣትዮም። ብዙሓት ኣጽዋራት ከኣ ከም እተታሕዙ ተገሊጹ። እዚ ይኹን እምበር፣ ኩነታት ጸጥታ ይመሓየሽ ምህላዉ ዘመላኽት ዝኾነ ኣንፈታት የለን ተባሂሉ ኣሎ። ካብ 20 ጥሪ ኣትሒዞም ፖሊስ ካብ ካልኦት ዞባታት ረዳት ብምትኽኻብ ኣንጻር ጎነጽ ጉጅለታት ገበን ክቃለሱ ምጽንሖም ዝፍለጥ እዩ። በዚ ድማ ብዙሕ ኣጽዋርን ጥርጡራትን ኣብ ትሕቲ ቀይዲ ኣትዮም ምህላዎም ሓላፊ ስርሒታት እዚ ምትእኽኻብ ኒኮላስ ኣንደርሸን ንኣገልግሎት ዜና ቲ ሓቢሩ። እዚ ቅየዳ ነቲ ጎነጻዊ ገበን ከም ዝንኪ ምግባሩ ዘይከሓድ እኳ እንተኾነ፣ ጨሪሱ ደው ከብሎ ከም ዘይከኣለ፣ ኣብ ዝተናውሐ ግና ዝድለ ውጽኢት ከምጽእ እዩ ዝብል እምነት ከም ዘለዎ ኣንደርሽ ወሲኹ ገሊጹ ኣሎ። ኣብ መወዳእታ፣ ፖሊስ ነዚ ሽግር ንምፍታሕ ካብ ኩሉ ክፋል ሕብረተሰብ ሓገዝ ከም ዝደልዩ፣ ብፍላይ ድማ ወለዲ ደቆም ናብ ጉጅለታት ገበን ከይሳተፉ ኣብ ምግባር ወሳኒ ተራ ክጻወቱ ከም ዝኽእሉ ኣንደርሽ ኣተሓሳሲቡ። እምበኣር ክቡራት ሰማዕትና፣ ንሎሚ ረቡዕ 22 መጋቢት ብሃርሜኒ ሚድያ ዝተዳለወ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም።